ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 30 ሰነ 2023 ኣብ ዝተዳለወ ዜናታት፣ ኢትዮጵያ ኤርትራውያን ብዘይድሌቶም ከይትመልስ ምስ ዝምልከቶም ኣካላት ንዘራረብ ኣለና ክብል UNHCR ምሕባሩ፣ ኣብ ኣስመራ ኣባሻወል ዘጋጠመ ሓደጋ ባርዕ ዝምልከት ዝወፀ ዜና፣ ንጉዳይ ወልቃይት ሑመራን ጸገዳን ብዝምልከት ብሚኒስትሪ ትምህርቲ ኢትዮጵያ ዝተወስደ ስጉምቲ ኣመልኪቱ ጌታቸው ረዳ ሂብዎ ዘሎ መልሲ፣ ቤት ምኽሪ ጸጥታ ውድብ ሕቡራት ሃገራት ተልእኾ ሕብረት ኣፍሪቃ ኣብ ሶማል ብ6 ኣዋርሕ ክናዋሕ ምውሳኑን፣ ላዕለዋይ ቤት ፍርዲ ኣሜሪካ ንመእተዊ ኮሌጃት ዘገልግል ኣወንታዊ ኣድልዎ ዝብል ሕጊ ሰሪዙ ምህላው ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ከጥውቑን ብኽብሪ ይዕድመኩም። መንግስቲ ኢትዮጵያ ኣብታ ሃገር ንዝርከቡ ኤርትራውያን ብዘይድሌቶም ናብ ኤርትራ ከይመልሶም ምስ ዝምልከቶም ኣካላት ይዘራረብ ከም ዘሎ ወኪል ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣብ ኣዲስ ኣበባ ሓቢሩ። እቲ ኮሚሽን ብዛዕባ እቲ ዝሓለፈ ሰሙን ዘጋጠመ ምጥራዝ ኤርትራውያን ብዝምልከት ሓበሬታ ከም ዝበጽሖ እውን ኣብቲ ዝዘርግሖ ሓበሬታ ኣረጋጊጹ ኣሎ። ሓይልታት ጸጥታ ኢትዮጵያ ሕጋዊ መንበሪ ፍቓድ የብልኩምን ንዝበልዎም ኤርትራውያን እናገፈፉ ክኣስርዎም ድሕሪ ምጽናሕ እዮም ዝሓለፈ ሰሙን ልዕሊ 300 ካብኣቶም ብዘይድሌቶም ናብ ኤርትራ ዝጠረዝዎም። ኮሚሽን ሰብኣዊ መሰላት ኢትዮጵያ ንምስጓጉቶም ኤርትራውያን ክቃወም እንከሎ፣ ኣካል መንግስቲ ፌደራል ዝኾነ ትካል ስደተኛታትን ተመለስትን እቲ ሃገር ወይ RSS ግና ካብቶም ዝተሰጎጉ ሓደ እውን ይኹን ዝተመዝገበ ሓታቲ ዕቑባ ወይ ስደተኛ ኣይነበረን ክብል ይመጒቱ። እንተኾነ ምስ ምውላዕ ኩናት ሰሜን ኢትዮጵያ ኣብ መዓስከራት ትግራይ ዝነበሩ ኤርትራውያን ስደተኛታት ብዘይ ዝኾነ ሰነዳት ናብ ኣዲስ ኣበባ ዝኣትዉ ከም ዘለውን ሓያሎ ካብኣቶም ሕጋዊ መንበሪ ፍቓድ የብሎምን ተባሂሎም ከም ዝተገፈፉ ዝተፈላለዩ ወሃብቲ ርእይቶ ኣብ ማሕበራዊ ገጻት ይገልጹ ኣለዉ። መንግስቲ ኢትዮጵያ ኩሎም ኣብታ ሃገር ዝነብሩ ኤርትራውያን ክምዝገቡ ዝሓለፈ ዓመት ጻውዒት ኣቕሪቡ ምንባሩ ኣይርስዕን። ዋሕዚ ኤርትራውያን ናብ ኢትዮጵያ ቅድሚ 2018 ካብ ዝነበረ ኣገባባት ብዝተፈላለየ መልክዑ ይቕጽል ምህላው እዩ ዝፍለጥ። ድሕርቲ ኣብ መንጎ ኤርትራን ኢትዮጵያን ኣብ 2018 ዝተበጽሐ ስምምዕ ብሕጋውን ዘይሕጋውን መንገዲ ኣሽሓት ኤርትራውያን ናብ ኣዲስ ኣበባ ክኣትዉ እንከለዉ፣ ኩናት ትግራይ ብውዕል ፕሪቶርያ ደው ምስ በለ እውን እንተኾነ ሓያሎ ኤርትራውያን ብመንገዲ እቲ ጌና ተስፋ ሰላም ሓሪምዎ ዘሎ ዶባት ኤርትራን ትግራይን ኣቢሎም ናብ ኢትዮጵያ ምእታው ኣየቋረጹን። ቤት ምኽሪ ጸጥታ ውድብ ሕቡራት ሃገራት ንግዜያዊ ተልእኾ ሕብረት ኣፍሪቃ ኣብ ሶማል ብተወሳኺ 6 ኣዋርሕ ክናዋሕ ወሲኑ። እቲ ቤት ምኽሪ ንግዜያዊ ተልእኾ ሕብረት ኣፍሪቃ ኣብ ሶማል ክሳብ 31 ታሕሳስ 2023 ክናዋሕ ዝወሰነሉ ምኽንያት ኣብታ ሃገር ተዋፊሩ ንዝርከብ ዓቃብ ሰላም ሰራዊት ንምውህሃድን ምትሕብባርን ምዃኑ እዩ ተመልኪቱ። ካብ ኡጋንዳ፣ ኢትዮጵያ፣ ጅቡትን ካልኦት ሃገራትን ዝተዋጸ ልዕሊ 25,000 ብዝሒ ወተሃደር ዘለዎ ዓቃብ ሰላም ሕብረት ኣፍሪቃ ኣብ መወዳእታ ወርሒ ናይ 2024 ካብ ሶማል ጠቕሊሉ ክወጽእ እዩ መደብ ተታሒዙ ዘሎ። ክሳብ ሽዑ ድማ መንግስቲ ሶማል ነቲ ብዝሕቲ ዝትክእ ሰራዊት ክምልምልን ምድላዋቱ ከጻፍን ይሰርሕ ምህላው ይሕበር። ኣብ ኣሜሪካ ናይ ነዊሕ መዓልታት ዑደት ዘካየደ ፕሬዚደንት ሶማል ሓሰን ሼክ ማሕሙድ ምስ ሓለፍቲ ቤት ምኽሪ ጸጥታ ብምርኻብ ኣብ ዘተየሉ፣ ጎኒ ጎኒ እቲ ንመንግስቲ ሶማል ዝወሃብ ዘሎ ፖለቲካዊ ደገፍ ኣብ ልዕሊ እታ ሃገር ንልዕሊ 30 ዓመታት ተነቢሩ ዘሎ ናይ ኣጽዋር እገዳ እውን ክለዓል ምጽውዑ ይዝከር። ሶማል ንዓቃብ ሰላም ሰራዊት ዝትክእ ብዝሒ ወተሃደራት ምምልማል ጥራይ ዘይኮነ፣ ንኣልሸባብ ንምቅጣም ዝበቅዕ ዘመናዊ ኣጽዋር እውን ከም ዘድልያ እዩ እቲ መንግስቲ ዝምጎት። እቲ ፕሬዚደንት ኣትይዎ ብዘሎ መብጽዓ፣ ሶማል ክሳብ መወዳእታ 2024 ካብ ኣልሸባብ ጠቕሊላ ሓራ ከም እትኸውን እዩ። ብጀነራል መሓመድ ሓምዳን ዶግሎ ዝምርሑ ሓይልታት ቅልጡፍ ደገፍ ሱዳን ሒዞሞም ንዝጸንሑ 125 ወተሃደራት መንግስቲ ሱዳን ከም ዘፋነውዎም ኣህጉራዊ ማሕበር ቀይሕ መስቀል ኣፍሊጡ። እቲ ኣህጉራዊ ማሕበር ቀይሕ መስቀል ብ29 ሰነ ኣብ ዘውፅኦ መግለጺ፣ እቶም ወተሃደራት ንኽፍትሑ ምስ ሓይልታት ቅልጡፍ ደገፍ ክዘራረብ ከም ዝጸንሐ ኣነጺሩ። እቶም ሓይልታት ብመሰረት ነቲ ማሕበር ዝኣተውዎ መብጽዓ ኣብ ዕለት ዒድ ኣላድሓ ከም ዝፈነውዎም እቲ መግለጺ ብተወሳኺ ኣረጋጊጹ። ክልቲኦም ተጻረርቲ ሓይልታት ሱዳን ካብ 15 ሚያዝያ ኣትሒዞም ኣብ ዘካየድዎ ዘለዉ ኲናት ዛጊት ብዛዕባ ዝወረደ ክሳራታት ይኹን ምሩኻት ክልቲኦም ወገናት መግለጺ ኣይሃቡሉን። እቶም ሓይልታት በብወገኖም ይዕወቱ ከም ዘለዉ እኳ ይገልጹ እንተኾይኑ፣ ኣብ መንጎኦም ዘሎ ወተሃደራዊ ሚዛን ይኹን ጸብለልታ ብናጻ ኣካል ክረጋገጽ ኣይከኣለን። ይኹን እምበር ብሰንኪ እቲ ኲናት ልዕሊ 2800 ሰላማውያን ሰባት ክቕተሉ እንከለዉ፣ ልዕሊ 2 ሚልዮን ድማ ካብ መነባብሮኦም ተመዛቢሎም እዮም ዝርከቡ። ኣስታት 600,000 ካብኣቶም ከኣ ናብ ጎረባብቲ ሃገራት ዝሃደሙ ምዃኖም ተገሊጹ ኣሎ። ኣብ ኤርትራ ኣብ ዞባ ማእኸል ንኡስ ዞባ ኣባሻውል ብ28 ሰነ ኣጋ ፍርቂ መዓልቲ ዘጋጠመ ሓደጋ ባርዕ ሓዊ ኣብ ንብረት ጉድኣት ከም ዘውረደ ተገሊጹ። በቲ ባርዕ ሓንቲ ገዛ ምስ ሙሉእ ንብረታ ክትዓኑ እንከላ ካልኦት ክልተ ኣባይቲ ከፊላዊ ጉድኣት ከም ዝወረደን ምምሕዳር ከባቢ ሓድሽ ዓዲ ከም ዝገለጸ ተሓቢሩ። በቲ ብ28 ሰነ ኣጋ ፍርቂ መዓልቲ ዘጋጠመ ሓደጋ ባርዕ ሓዊ ኣብ ሰብ ዝወረደ ጉድኣት ግን የለን። ጠንቂ ናይቲ ባርዕ ድማ ኣብ ሓንቲ ገዛ ተወሊዓ ዝተገድፈት ሽምዓ ክኸውን ከም ዝኽእል ኣፈናዊ ግምት ተዋሂቡ ከም ዘሎ ተገሊጹ። ኣብ ዕላዊ መርበብ ሓበሬታ ሚኒስትሪ ትምህርቲ ፌደራል መንግስቲ ኢትዮጵያ ነቲ ኣብዚ እዋን ኣብ ትሕቲ ሓይልታት ኣምሓራ ዘሎ ኣካል ምዕራብ ትግራይ ዝኾነ ወልቃይት ጸገደን ሑመራን ኣብ ትሕቲ ምምሕዳር ክልል ኣምሓራ መዲቡ ንዘሎ ትምህርታዊ ጸብጻብ ብምቕራቡ ብግዝያዊ ምምሕዳር ትግራይ ተቃውሞ ገጢምዎ ኣሎ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ኣብቲ ነዚ ተግባር ኣመልኪቱ ዘርጊሕዎ ዘሎ ናይ ተቃውሞ ጽሑፍ ኣብ ወግዓዊ መርበብ ሓበሬታ ሚኒስትሪ ትምህርቲ ፌደራል ወፂኡ ዘሎ ወግዓዊ ጸብጻብ ንሕጋዊ ግዝኣታት ትግራይ ምስ ናይ ኣምሓራ ክልል ብምጽምባሩ ንይምሰል እውን እንተኾነ ንስምምዕ ፕሪቶርያ ጥራይ ዘይኮነ ንናይ ፌደራል መንግስቲ ቅዋም እውን ከኽብር ሓሳብ ከም ዘይብሉ ቁሉዕ ኮይኑ እዩ ዘሎ ድሕሪ ምባል ከም መቐጸልታ ናይቲ ኣብ ዝሓለፈ ሓያሎ ኣዋርሕ ብሰበ ስልጣን ናይቲ ክልል ክግበር ዝጸንሐ ተደጋጋሚ ጥሕሰት ንቅዋምን ስምምዕ ፕሪቶርያን እዚ ሕጂ ብናይ ፌደራል መንግስቲ ሚኒስትሪ ትምህርቲ ወፂኡ ዘሎ ጸብጻብ ነቲ መሊሱ እንዳገደደ ዝመጽእ ዘሎ ሓደገኛ ኩነታት መወሰኽታ እዩ ክብል እዚ ግዝያዊ ፕሬዚደንት ክልላዊ መንግስቲ ትግራይ ዝኾነ ጌታቸው ረዳ ጽሑፍ ዘርጊሑ ዘሎ። ላዕለዋይ ቤት ፍርዲ ሕቡራት መንግስታት ኣሜሪካ ናብ ኮሌጃትን ዩኒቨርሲታትን ንምእታው ክግበር ዝጸንሐ ኣወንታዊ ኣድልዎ ውሑዳን ተባሂሉ ዝጥቀስ ሕጊ ትማሊ ሓሙስ ሰሪዙ። እዚ ንዓመታት ኣብ ላዕለዎት ትካላት ትምህርቲ ኣሜሪካ ካብ ውሑዳን ዓሌታት ከም ኣፍሪቃውያን ኣሜሪካውያንን ሂስፓኒክን ማለት ተወለድቲ ሃገራት ደቡብ ኣሜሪካን ናብ ኮሌጃት ንምእታው መጠናዊ ደገፍ ብምሃብ ቀዳምነታት ክህቦም ዝጸንሐ ሕጊ እዩ። እዚ ናብ ላዕለዋይ ቤት ፍርዲ ኣሜሪካ ዝበጽሐ ጉዳይ ኣወንታዊ ኣድልዎ ብመንገዲ ሓደ ኤስያዊ ኣሜሪካዊ ድሕሪ ዝቐረበ ክሲ እዩ። ነዚ ክሲ ክሰርሓሉ ዝጸንሐ ትካል ትምህርቲ ኤስያውያን ኣሜሪካውያን ድማ እቲ ውሳነ ንኹሉ ኣሜሪካዊ ዘርብሕን ብማዕረ ዝጥምትን ክብል ሓጎሱ ገሊጹ። ንውሳነ እቲ ላዕለዋይ ቤት ፍርዲ ዝቃወሙ ወገናት ግና እዚ ሕጂ ተወሲዱ ዘሎ ስጉምቲ ትካላት ላዕለዎት ትምህርቲ ኣሜሪካ ናይቶም ሃብታማትን ውሑዳንን ብምዃን ንታሪኽን ብዙሕነትን ኣሜሪካ ዘየንጸባርቓ ክኾና ኣንፈት ክኸፍት እዩ ኢሎም። ነቶም ናብ ኮሌጃት ንምእታው ዝሓልሙ እሞ ካብ ተዛማዲ ዝተጸቕጡ ኣካላት እቲ ሕብረተሰብ ዝመጹ ተምሃሮ ሕልሞም ዝኸልፍ እዩ ክብሉ እውን ይገልጽዎ። ነዚ ርእይቶ ብዙሓት ዝቃወሙን ብዙሓት ዝድግፍዎን ዘለዉ ኮይኖም ፕሬዚደንት ኣሜሪካ ጆ ባይደን ዝመርሖ ግና ነቲ ውሳነ ዘለዎ ተቃውሞ ገሊጹ ኣሎ። ፕሬዚደንት ኣሜሪካ ጆ ባይደን ድሕሪ እቲ ውሳነ ኣብ ዝሃቦ ቃል በቲ ተግባር ኣዝዩ ከም ዝጓሃየ ሓቢሩ። ፕሬዚደንት ባይደን ኣብ መግለጺኡ ኣብ ኣሜሪካ ዓሌታዊ ኣድልዎ ክሳብ ዝሃለወ ናብ ኮሌጅ ዝግበር ምእታው ድማ ኣወንታዊ ኣድልዎ ክህልዎ ንቡርን ፍትሓውን እዩ ኢሉ። ባይደን ወሲኹ ዩኒቨርሲታትን ኮሌጃትን ብውሳነ ላዕለዋይ ቤት ፍርዲ ከይተጸልዋ ናይ ምምህርና ማእከላትን ንብዙሕነትን ፍሉይነትን ኣሜሪካ ዘርኢ ዓይነት ተምሃራይ ክሓቕፋ ጻውዒት ኣቕሪቡ። እቲ ፕሬዚደንት ኣብ ውድድር ጥራይ ዝተደረተ መምዘኒ ብቕዓት ምስ ዝጥቀማ ክህሉ ንዝኽእል ነባሪ ሳዕቤን ኣብ ግምት ክእትዋ እውን ኣዘኻኺሩ። ህዝቢ ኣሜሪካ ኸ ኣብዚ እዋን ኣብዚ ጉዳይ ዘለዎ መርገጺ ዘተመቓቐለ ኮይኑ እዩ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።